سلام تخططت نايس channel كمل لهم كما يتخونوا كم وترسلنا كتكونوا من نيوتيو لومي حنت كابتن كالوتون بليز بلتكن مسن كاتخيز بالكوارس يعيز غريبة زلهو نريو عرست لومي كابل بام مسلازمته وقويتاي كفتاوي حلو النمبري كابت لا يسي بعلي يحلو ويبحال تمالتي زي برزين زخون ملقت زلو زربايزي كفتاوي كاب زقربن دا حلو النمبري كابت لا يسي بعلي يحلو ويهتبل خلاص زراربع اتوم زقربنا اتوم تقعنا زلو سبات تزلع عليه انوات ويكا هرمات قبرنا زخلو ويكا دامج كفترنا زخلو تزلع عليه محسيتي كاب كبابينا يزمت that's why مازا مسلازي عمتيا سلازي لومي اب كبابينا كم عرفتنا كم حازوتنا كوينهم قريبهم كل جزء جن أكن حجوس حزن أكن دي عرفتي تنكت أكن دي صار مفغاس أرزق بدولنا سبات كي هلو مو تاك عندنا هذا channel حمرت دما نحنا خا توم زوم نقولهم زلنا سبات كي نخون نفسنا نخنفتش كبابنا نخنفتش كتحجزنا دخل أرستيامو toxic friends key traits and how they're manifested سلزي لو من ريو نايز toxic ويك حرجنيا ويك مرزام زمدنا تكند مللي ناتو كومدما بخمي كي ينصبر إنا غنر مالتيو بتاعم يا قد استارسيات كون سنة مكتال. Number 1 what is a toxic friendship جد من أبكال مخادنا define كنقبرلنا انتايو زي حدقنيا وي مرزام محزنات وي أركنات نبلو زلنا انتايو normally محزنات وي أركنات كل جزء انتايو أبي وتنا حقوسن قصانتن حجزن رجوعنتن كم تعالنا إننا نقبره انت خوني بزوم مسانا زقرب زلو سبات ثم زقربنا سبات توكسيك ويك حدقنياتات مزخونو بنس آري زخون أكند حقوس حزن أكند عرفتي سخم أكند أجابت جنكات يزمتنا كم وتيت نايزو عين زمدنا دما أبي وتنا ديم حقوسن كم دما زيت عنا مخنياتو ستريس جنكات كل جزء نتعنا ناون أزيو محسيتيز قبرلو حقوس كابانا يرهق كم دما تعنا ناون كنكسر سلنخل تارستيك اللي لا يكونن بخمزي دما كرزلو but many of us live with toxic friends تتذكرم بكاتي نعيون زغرمن مالتيو زبزحنا سبات in fact حدا مصنعتيلو كساب 500 ميتاويت نايزو قربنا محازوتن عروخن فرقم تقمتنا ايكونون እዩ ዝብል ስለዚ መብዛሕትና ብፍላጥ ይኹን ዘይፍላጥ ኩሉ ግዜ ሓደገኛ ወይ ዝሃስየና መሓዛ ወይ ዓርኪ ኣለና እዚኦም ሰባት እዚኣቶም ካብኦም ዘየርሕቃና ድማ ዝተፈላለየ ምክንያታት ኣሎ ማለት እዩ ስለዚ ወላ ኣላሊና ይኸለና ከም ዝሃስዩናን ከም ዘይጠቕሙናን ከም ዘየርብሑናን ፈሊጥና ከለና ምስኦም ክንከይድ ንግደደሉ ወይ ንውስነሉ ወይ ንመርፀሉ ግዜ እውን ብዙሕ ግዜ እዩ ስለዚ ኣብዚ ምስትውዓልን ኣለሊና ምኻድን ከድልየና እዩ ማለት እዩ So, no matter how important the friendship is, there must be a balance. بزي قدس انت عينت تغم وي كبرات ويكا عمقات ويكا نوحات ناي جزي اللو تمحزنتكا تعركنتكا بزي قدس كل جزي تحقنيا friendship balance كله له ميزان كله له ميزان ناي منتاي صبحته ميزان ناي محابن ناي مقبالن ميزان كله له سلازي أب عركنات كلتيوم توم زمصو وي توم سبات أب تعركناتن أب تمعزناتن زلوا وي زلو مع رزخونه محابن مقبالن متحققازن محقازن كلوا كخلالو كابزي وصاي ندحر خوينو كل جزي مازنو ميزانو زسحات سلازخونه كل جزي موداتو اي كتصبغنيو حاده كوصايو حاده كربحيو حاده كبلاتيو حاده كبلاتو اليوم سلازي ازي سلازي فتر بالانس اب تعركنات اب تمحزنت تا كورنرستون ويكا تا قندا قداسيت سلازي كلتيوم وغنات ويكا توم وغنات اب تعركنات محزنتن زلو بمولوم بعقمم زفقدم ابركتو خغبرلوم ابتي محزنتن اركنات صيلكا اركيو اركي مبالا يكونن حلافنت ونيو كتهبن كتقبلن كتحتتون عليك عركاوي محزخان تخينو كتحتتون عليك سلازي ابون حدا عبي حلافنت አሎ ነዛ حلافنت ድማ ኩሎም ቶም ወገናት አለልዮም ክኸዱ ኣለዎ ማለት እዩ አጂ ደፋይን ገርናዮ እንታዩ እዚ ቶክሲክ ወይ ካዛ ሓደገኛ ምሕዝነት ዝበሃል እንታዩ ሪናየ ኣለና
ሕጂ በብሓደ ምልክታት ናይዞም ሓደገኛ ወይ ከዓ መርዛማት ከምኡውን ተበለፅቲ መሓዙት ንብሎም ወይ ኣዕሩኽ ንብሎም ዘለና ምልክታት ናቶም ታርጋ ናቶም ክንርኢ ኢና ማለት እዩ traits ዝብልዎም trait number 1 self absorbed ሳቶም ኣብ ሂወቶም ጥራይ ኣብ ነፍሶም እዮም ዝነብሩ ኣብ ከባቢኦም ዘሎ ካልእ ሰብ ኣየገድሶምን ንዕዖም ንዓይ ጣዕመኒ ትብል ተቐዳመይቲ መለለይት ናቶም እያ ሕጂ እዚኣ ክትከውን ከላታ መለለይት ናቶም ንሳቶም ከ ንነፍሶም ብኸመይ እዮም ዝፈልጥዋ ነዚ ባህሪ እዚ ኸ ብኸመይ እዮም ዘንፀባርቆ ክንርኢ ኢና ስለዚ what do they think about it ብዛዕባ እዚ self absorption ወይ ከዓ ንዓይ ጣዕመኒ እንታይ ይብሉ ሶም I am just being tough in a dog eat dog world እዚ ኣነሲ ዓለምና ተበላላዕ ወይ ከዓ ነፍስኻ ጥቃማ ነፍስኻ ትግድኣያ ካብ እናተመናጨትካ ትነብረላ ዓለምሲ ነፍሰይ ኣነ እውን ክሕልፍትን ኣለኹ ዝብል ኤክስኪውዝ እዩ ዘለዎ ስለዚ ከምኡ ኢሎም እዮም ሓሳባቶም እውን ከምኡ ዝብል ስለዚ ኩሉ ሰብ ከምኦም ዝገብር እሞ ንሳቶም እውን ግዲኦም ዝገብሩ ዘለዉ ካብ ነፍሶም ጥራይ ክሓስቡ ከለዉ ኩሉ ሰብ ከምኡ ኮይኑ እዩ ዝስምዖም ኣብ ናቶም ዓለም why it happens ስለምንታይ ከዚ ነገር እዚ ክንፀባረቕን ክርአን ክኢሉ ካበይ ዝመፅእ ክንብልካ ኣገዳሲ እዩ no one ever said no to them while they were growing up ሕጂ ካብ ኣተዓባብያ ትመፅእ ሓደገኛ ባህርያ እንታይ እዚ ክዓብዩ ከለዉ ኩሉ ሃበኒ ዝናተዩ ክብሉ ከለዉ ዘግድፎም ሰብ ወይ ትጋገለኻ ዓገብ ዝብሎም ሰብ ስለዘይነበረ እታ ሒዞማ ዝዓበዩ ካብ ኩሉ ሰብ ክምንጭቱ ንዖም ክወስዱ እምበር ክቡ ይደልዩን እዮም ስለዚ ካብ ኣተዓባብያ ዝመፅእ ዓብይ ሃጓፍ እዩ እዚ ማለት እዩ ስለዚ ቆልዑ ኩሉ ግዜ ኩሉ ናተይ ክብሉ ከለዉ ኖ ናይ ካልኦት መሃብካ ክህልክቡ ከም ዘለዎም ምዕዝነት ዝበሃል ሃበኒ ብምባል ጥራይ ኮነ ብምሃብ እውን ዝመፅእ ምዃኑ ክምህሮም ክንከል ኣለና ካብ ንእስነት ምክንያቱ ካብ ኣተዓባብያ ዓብ ፅልዋ ስለ ዘለዎ እዚ and then they don't know how to prioritize others and put themselves in the back seat ካልይቲ ድማ እታ ዘይፈልጥዋ ከመይ ጌርካ ንሰባት ቀዳምነት ሂብካ ንነፍስኻ ንድሕሪት ክትወስዳ ከም ትኽእል እዚኣ እውን ኣይተማሃርዋን እዚኣ ከመይ ጌርካ ንሰባት ተቐድም ከመይ ጌርካ ናይ ካልኦት ረብሓ ቅድሚት ተምፅእ ናትካ ግን ኣትሕር ተብሎ ንግዚኡ ወይ ኩሉ ግዜ ንዓኻ ክጥዕመካ ዘይኮነስ ንካልኦት ዝጥዕመሉ መንገድታት ከመይ ጌርካ ትፈልጥ እዚኣ እውን ኣይፈልጥዋን so ብኸመይ ከይንፀባረቕ ዝበሃል እዚ how do they manifest it okay they will only offer to help other people if they can get something out of it ስለዚ ንሰባት ክሕግዙ ክድግፉ ኢትክቡ እንድሕር ኮይኖም ንሳቶም ካብኣ ገለ ዝረኽቡላ ክትከውን ክትክእል ኣለዋ ዝኾነ ዘይረኽቡላ እንተኮይኖም ክሕግዙ ቅርብነት የብሎምን ድሌት የብሎምን ምሳቶም እውን ኣይከይድን እዩ so but they will never help others out of the goodness in their heart ስለዚ ካብ ልቦም ሰናይ ክገብር የልካ ምሕጋዝ የብሎምን ክሕግዙ እንተኮይኖም ትፅቢት ስለ ዘለዎም ካብኡ ክረኽቦ ዝደልዩ ስለ ዘሎ ጥራይ እዩ ይብለና ማለት እዩ እዚኣ self absorbed ንዓይ ጣዕመኒ ርኢና ኣለና ካልይቲ insecure trait number 2 is or the second trait is insecure ወይ ከዓ ብነፍስኻ ዘይምትእምማን ኣብ ነፍሶም ዘይተኣማመኑ ሰባት ዘርእይዎ ባህሪ ድማ ኣሎ ማለት እዩ so what is this what do they think about it ብዛዕባ ዘይምትእማን ኣብ ነፍሶም ዘሎ እንታይ ይብሉ ሶም ብኸመይ ይገልፅዎ ወይ ከመይ ኢሎም ይሓስብዎ I am just competitive ኣነ ተወዳዳሪ እየ እዮም ዝብሉ ኩሉ ግዜ ንሰብ ከወዳድሩ ምስ ሰባት ክፈርዱ ንሰባት እዚ ከም ዘለዎ ስለ ዝብሉ ካብ ውሽጦም ዝመፅእ እዩ ሕጂ ንሶም እንታይ ኮይኑ ዝስምዖም ኣነ ተወዳዳሪ ሰብ እየ ኩሉ ግዜ ኣብ ውድድር እየ ዘለኹ competitive እየ ብምባል ነፍሶም ይገልፅዋ that's how they describe it why is it there ስለምንታይ እዩ ዝበሃል እዚ ዝንፀባረቕ ካበይ ዝመፅእ ከዓ ክንርኢና they have huge insecurity issues እዚኦም ሰባት እዚኣቶም ኣብ ውሽጦም ዓብ ናይ ዘይምትእምማን ሃጓፍ ወይ ከዓ ቦታ ኣለዎ ገለ ነገር ኣብ ሂወቶም ዘይተኣማምኖም ነገር ኣሎ ወይ ከዓ ብገለ ነገር ኣብ ሂወቶም ዕጋበትን ምቹእነትን ኣይስምዖምን እዩ ስለዚ እዚ ሕጂ እንታይ ክኸውን ይኽእል ኣካላቶም ክኸውን ይኽእል ሓንጎሎም ክኸውን ይኽእል ኣተሓሳስቦም ክኸውን ይኽእል ዓወታቶም ወይ ከዓ ዝበፅሕዎ ነገራት ክኸውን ይኽእል ከምኡውን ካልእ ዝተፈላለየ ነገራት ክኸውን ይኽእል ሓዳሮም ክኸውን ይኽእል ደቆም ክኸውን ይኽእሉ it could be anything እቲ insecurity ወይ ከዓ ዘይምትእማን ዘምፅኣሎም ዝተፈላለዩ ነገራት ኣለዉ ኣብ ዙርዮም ሕጂ ነዚ ዘይምትእማን ከመይ ገይሮም ናብ ካልኦት ማኒፌስት ይገብሮ ወይ ከዓ ብኸመይ ናብ ምስ ካልኦት የንፀባርቕዎ ክንብል ከለና
they put down their friends and diminish them in various ways. ስለዚህ ንባዕሎም ምትእማን ስለ ዘይብሎም ንኻልኦት ታሕቲ ከውርዱ ክደቕሱ ክሃስዩ ከዳኽሙ ይመርፁ that's where this ናይ ምድኻም culture ገለገለ ሰባት ኣለዉ ፍሉይ ክእለት ናይ ሰባት ምድኻም ዘለዎም ካበይ ዝመፅእ ኣብ ውሽጦም ኢንሴኪሪቲ ስለ ዘለዎም ዘይምትእማን ስለ ዘለዎም ንኻልኦት ክደቕሱ ብጣዕሚ በልሕ መልሓስን በልሕ ርእስን ኣለዎም ማለት እዩ ስለዚ እዚ ባህሪ እዚ ብዝተፈላለየ መንገዲ ድማ ከም ዋዛ ምሲሎም እውን ክገብርዎ ይኽእሉ ማለት እዩ when someone is taking something good when someone is talking something good about the others they will cancel it by creating their own story whether it's right or wrong doesn't matter ስለዚ ኣብ ከባቢኦም ንሓደ ሰብ ዝቐርቦም ሰብ ብፅቡቅ ክለዓል ሽሙ ብፅቡቅ ክውደስ ክሰምዑ ከለዉ ኣይወሓጠሎምኒ ልዕልዮም ዝኸደ ስለ ዝመስሎም ገለ ስቶር ገይሮም ነቲ ዝነበረ ፅቡቅ ካንስል ክገብሮ ይደልዩ እንተኾነ ግን ከምዝሎ እንዲሎም ሓደ ድቦላ ዝኾነ ኔጌቲቭ ኒውስ ወይ ከዓ ሓበሬታ ይህቡ እዚ ዝብዎ ዘለዉ ዝተረጋገፀ ድያ ዝተረጋገፀን ርጉፃት ኣይኮኑን ሹር ኣይኮኑን ዋላ ሓሶት እውን ክኾኑ ይኽእሉ ንኣቶም ስቶር እውን ክፈጥሩ ይኽእሉ እቲ ዕላማ ክብሪ ንኻልኦት ሰባት ንላዕሊ ገፆም ክወሃቡ ብፅቡቅ ክለዓሉ ኣይደልይዎም እዮም ሰባት ኩሉ ግዜ ክዳኸሙ እዩ ምርጫኦም ምክንያቱ ሰባት ክምጎሱ ከለዉ ንሳቶም ታሕቲ ዝድቀሱ ዘሎ ኮይኑ ስለ ዝስምዖም እዩ ትፀገም trait number 4 or the next trait point number 4 ማለት እዩ ሳልሰይቲ trait ድማ ካብዘን መለለይ ታርጋታት ቀዳመይቲ ንዓይጣዕመኒ ካልይቲ ዘይምትእማን መን ሰባት ምጥቋስ ሳልሰይቲ ባህሪ ድማ short sighted ወይ ከዓ ንሓፂር ምጥማት ናይ ሓፂር ጥራይ ምሕሳብ ማለት እዩ እንታይ ይብሉ እንታይ ኢሎም እዮም ዝሓስቡ ብዛዕባ ሓፂር ተሓሳስባ ክሓስቡ ከለዉ I am just living for the moment or for now I'm just living in now ኣነ ናይ ሎሚ ጥራይ ኣብዚ ሎሚ እየ ዝሓስብ ፅባሕ መን እዩ ሓሲብዎ ዝተፈላለዩ መልክታት እናገበሩ ሰባት ናይ ነዊሕ ሓሳባት ከይልዎም ንነዊሕ ፕላን ከይገብሩ ይደቕሱ ስለዚ እዚ ባህሪ እዚ ስለ ዘለዎም እዚ ባህሪ እዚ ናብ ካልኦት ክሕልፍዎ ይፍትኑ ኩሉ ነገር ዝገብሮ ኩሉ ዝውስንዎ ድማ ኣብ ሕጂ ንዝጠቕሞም እምበረይ ኣርሒቆም ኣይሓስቡን እዮም and this is a very dangerous thing why this happens ስለምንታይ የጋጥም እዚ ካበይ ዝመፅእ እንተኢልና even if they are incredibly smart toxic people ወይ ካዞም ሓደገኛታት ሰባት ክብሎም ንብሎም ሰባት smart እዮም normally ሓንጎሎም ሲበልሕ እዩ so stupid ሰባት ኣይኮኑን ኣብዚ ክሊክ ክንኮን ኣለና but even if they are smart they lack they don't look that far ስለዚ type of error ኣለዋ ስለዚ ዋላ እኳ smart ተኾኑ ነዊሕ በልሕ ርእሱ እንተለዎም ንነዊሕ ክጥምቱ ግን ኣይክእሉን እዮም ሳያታ ፀገምናቶም ኩሉ ግዜ ኣብዚ ሕጂ ኣብዛ ከባቢ ኣብዚኣ እዋን እዚኣ ክጠቕሞም ዝኽእል ረብሓታት ጥራይ እዮም ዝጥምቱ ምናልባት እዚ ሕጂ ዝገጥዎ ዘለዎ ሰብ ኣብ ሎንግ ተርም ኣብ ነዊሕ ግዜ ዓብ ደገፍ ክገብረሎም ዝኽእል ሰብ ክኸውን ይኽእል ንሳቶም ግን ነዛ ናይ ሕጂ ስምዒታቶም ክቋሓፀሩ ስለዘይክእሉ ፀገም ኣለዎም they get too emotional bitter and resentful over small things which have nothing to do with them ስለዚ በዛ ንሽተይ ንሰብ ክምጎስ ወይ ከዓ ንሽተይ ነገራት ንዕኦም ፐርሰናል ኣታክ ክገብሮም ዘይክእል ዝነበረ ስምዒት ይሕዞም ሕርቃን ይሕዞም ቅይምታ ይሕዙ ኣብ ንኣሽቱ ነገራት ወላ እኳ ርእሶም በልሕ ከሎ ኣብዚ በፂሖም ግን ዝኾነ ነገር ክመፅእ ከሎ ፐርሰናል እዮም ዝወስድዎ ኣብኡ ከለዉ ድማ ቅይምታን በቐልን ሒዞም ነቲ ሰብ ከዳኽሙ ይመርፁ ማለት እዩ ብኸመይ ከይንፀባረቕ እዚ ባህሪ እዚ እንተኢልና they will turn on their closest friends if it will benefit them now ወላ ኣብቶም ዝቐርብዎም ቤተሰብ ወላ ኣብቶም ዝቐርብዎም ኣሕዋት መሓዞት ይዕሩኽ ካልእ ረብሓ እንተረኺቦም ወይ ከዓ ንዕኦም ነቲ ሓደ ሰብ ዘመጉስ ንዕኦም ልዕልዮም ከም ዝኾኑ ዝገልፅ ዝኾነ ዕላማ እንተተላዒሉ ነቶም መሓዙቶም እውን ኣታክ ክገብርዎም እዮም ክሓሚዎምን ከዳኽምዎምን ክፀርፍዎምን ፀገም የብሎምን ምክንያቱም ኣብዛ ሕጂ ክብርናቶም ዝጎድል ዘሎ ኮይኑ ስለ ዝስምዖም ስለዚ ከምዚ ዓይነት ባህሪ ክርእዩ ከለዉ ኣብ ነዊሕ ግዜ ነዚ ሰብ እዚ ክኸስርዎ ከም ዝኽእሉ ኣይሓስቡን እዮም ኣገዳሲ ሰብ ክኸውን ይኽእል ዝጠቕሞም ሰብ ክኸውን ይኽእል ናይ ነዊሕ መሓዝኦም ዓርኮም ክኸውን ይኽእል ብዘይገድስ ኣብዛ ሕጂ ዝግድኡ ዘሎ ኮይኑ ትሰሚዕዎም ነቲ ሰብ ኣብ ምድኻምን ኣብ ምፅላምን ይኣትዉ ንዝፀለመ እዚ ድማ ናብቲ ሰብ ይበፅሕ ነቲ ሰብ ድማ ክኸስርዎ ይኽእሉ they will spread gossip lie hold grudges or bully because they care too much about right now instead of thinking long term ስለዚ ንሕጂ ደስ ዘይብሎም ባህሪ እንተረኺቦም ዘየለ ነገራት እናገበሩ ሕሜታ ሓሶት ወሬ ፀርፊ ምፅላም ኩሉ ነገር ኣብቲ ሰብ ይገብሩ እዚ ግን
نتناينوح زمدنا كسبرون كعنوان كم زخل أحسبون يمغنياتو أبزح جي أبسمعتات يوم سلو زارب زلو and this is short sightedness بلو نحجت رأي محساب أبزير أمانتيو تاني مودة تاخي كمي غير كاقتل اليوم تخل زوم سبع زياتهم مغنياتو ولا كوزو ملكتات زيوم تلو برقص منالبات تتريقة حال عبت أقام زلو أبزي أو تقاقي خيلو تعوي سابو كويو كمزو كويو قلنا بلنا نشفنينا سلازي كمي غير كارقص أن ياخد كون تخل زعباز باري كان رينا أبزي watch others is the first step. Tayu, see how your possible toxic friend acts toward other people. Do they do the same toxic behavior to them that they do to you? ስለዚህ ተቀዳመይቲ ኣብ ካልኦት ሰባትካ ክትዕዘብ ኣለካ እዚ ሰብ ትብሎ ዘለካ እዚ ሓደገኛ መሓዛ ወይ እዚ ሓደገኛ መሓዛ ምሳኻ ዘርእይዎ ዘሎ ባህርሲ ናባኻ ጥራይ ድዩ ወይስ ምስ ካልኦት ሰባት እውን የርእዮም toxic friends እዞም toxic people ወይ ከዓ እዞም ሓደገኛታት ሰባት ናባኻ ጥራይ ዘይኮነስ ኣብ ኩሉ ሰብ እዩ ከምኡ ባህሪ ዘለዎ ስለዚ ንዓይ ጥራይ ድዩ ወይስ ንካልኦት እውን ከምኡ ኣለዎም ኢልካ ክትጥምት ኣለካ so ከመይ ገይሮም ንካልኦት ሰባት ነቶም ዝቐርቦም ሰባት ብኸመይ የልዕልዎም እንታይ ዓይነት ባህሪ ኣለዎም ልዕልዮም እንታይ ዓይነት ዘረባ ወይ ተግባራት የርእዩ ኣብኦም ተዓዘብ ምክንያቱ ንዓኻ ምሳኻ ኮይኖም ንካልኦት ዘዳኽሙ ንፀርፉ ገለ እንተኮይኖም ነቶም ዝቐርቦም ግዲ የብልካን مساعتهم كينو نعخا كم زي قتفلكا مالتيو ask around تعذب حتى الدماء if you see them being toxic to other people then it's time to ask your mutual friends if they feel the same لذي مساحة قينهم نخالوت كم زداخمون حميون تريهم تلغا منالبات نعخا همهم زقبرو خارج قصنيان دينا نبدلنا عقن رقصنيا بزي تخونلو نوتهم كالوت محازوت حتى طب كستسي قوبا غير كالا كم زي لخلوس كمي مساب زعباي سنتاي زارب ويكاب زعبا خالو تاي زارب مساخاس دا انتاي علل زعبا انتاي تعللو يلكاب حبريتك توسط خليخا مغنياتو مستم كالو سبون تمساسال بحري كلهم يخليو ስለዚህ ርግጸኛ ነው ከውን حق زكاخل تاني موتات ما look at them does your toxic friend have many long term relationships بغات هذا ما تعذبوا مرمرهم تاي ما እዚኦም ሓደገኛታት ሰባት ዝቐርቡ ሓዘሎ ናይ ነዊሕ ምሕዝነት ኣለዎም ዶ ካብ ነዊሕ ዝዓቀብዎ ብፅቡቅ ዝገልፅዎ ምሕዝነትን ዕርክነትን ኣለዎም ዶ የብሎም እዚ ሕጂ ሓደ ምልክት እዩ ዝኾነ ነዊሕ ዕርክነት ዘይብሉ ሰብ ተኮይኑ ናይ ነዊሕ ዕርክነት ክዕቅብ ስለዘይክእል እዩ ንነዊሕ ምስ ሰብ ክኸይድ ስለዘይክእል እዩ do they often complain or struggle to keep friends ኩሉ ግዜ የማርሩ ድዮም ምስ ሰባት ብዛዕባ ዕርኾም ኩሉ ግዜ ሓምዩን የማርሩ እንተኮይኖም ባህርናቶም ክበርሃልካ ይኽእል እዩ ከምኡ እውን ብዛዕባ ቤተሰቦም ምስ ቤተሰቦም ክንታይ ዝምድና ኣለዎም ከምኡ ናብ ፍቅራዊ ጉዕዞም ሓደ ፍቅራዊ ጉዕዞ ጀሚሮም ንነዊሕ ክቕፅሉ ይኽእሉ ዶ ወይስ ቅይር እናበሉ እዮም ዝነብሩ እዚ እውን ምልክት ክኾነካ ይኽእል እዩ ምክንያቱ toxic people long term relationship ክገብሩ ስለዘይክእሉ ስለዚ ዘንድራናየን ኣገደስቲ ባህርያት ኣብ ነፍስና መጀመርያ ኣብ ከባቢና ፈቲሽና ድማ እቲ ዝዓበየ ዕንወት ብመሓዛን ዓርክን ስለዝወርድ ነፍስና ክንከላኸል ንሕና ድማ ናብ ካልኦት ዕንወት ከይነውርድ ንኽንቁጠብን ንኽንጥንቀቕን እያ ዛት ቪድዮ ስለዚ እዛ ቪድዮ ደስ ኢላትኩም ላይክ ኣቡዋ ናብ ካልኦት ሰባት ክሕግዞም ንዝኽእል ድማ ሼር ክትገብርዋ ትኽእሉ ካብኡም ወትሩ ንስኻትኩም ድማ ናትኩም ፊድባክ ናትኩም ርኢቶ ከመይ ረኺብኩማ ንዓይ ሞራል ዝህብ ቃላትኩም ድማ ኣይትብቀቑ እናበልኩ ናይ ሎሚ ቪድዮ ኣብዚ ክንውዲ ኢና ኣብ ካልእ ክሳብ ንራኸብ ደሓን ኩኑ ይብለኩም ሰሰናዩ ቻው